تعنا هبلي كم يتصنحوا كبرات تملكتنا كاب دي دبليو انترناشنال نزعلت زبلنا يوم زيناتات حزنا لكم قريبنا لنا بزين عوتك نفلم أبي وردا وجرات كتما بحر طبعا محازة هنديدو زمته خلته كفل سراويت فاشيشت أبي أحمد بجنا سراويت تجراي تصفيعو شرو دوغيلون أبي زنبرو هادي ملهم زرزر حبريتا وكيلنا كاب حرامريت تجراي كم السعب كقربلنا يوم فاشيشت أبي أحمد أز حلفو كل توارح لاندينا لمجرشة بذل المقارنة يقولوا صفرام باوي ويانا حرنا تجراين سراويت تجراين نحوارو نمكوات ترجعامي كبان متكعتن انت فتمون انت تفسرا ولا حنت عوتي كنعن اذا عاوز حرمو اسوب سراوي كن محزي اب تخيدو قاس تدمتسو مبل 20 حدن 30 كلتن كفلاته سراويت كم بحدش وديبو او وردا وجرات مشنخ سمين تركب كتما دوب بحر طبا نمحاز مغابيت 23 24 بخبتا طرات نفرت وغ انت سمي زكايدو متكاتي بجغنا سراويت تግራይ ሙሉ በሙሉ ተሽለሎም أذن خلت معلتي وعلى تعوق جنات سراويت تجري فنو ترمت كعتي متصور ذيك على اسم سراويت أبين رؤود يقولون أبتزمت أصلا لتخينو كديس أو النواتهم كسرات تقولي والله جاتي زبط حوز حفر تأرك يمنازح حزون تشبطون فأنا اسم سراويت عنطون معطو خمز بحال خاتاتالي نفر توقع بموفر تعوق دبداو كبت تطوار بمكيادن قابل علي سلام وان نبرتي تكالات لمعات عبيات امنت قدعات تحلهم كنتم كبلون اسب سراويت ابين بعد وراري إتاسم حزب وردا وجرات نمبسواس عبد خوابي زقور وترقاقام فتنا متكعتي بهم اللشان حزبنا خوابي زحفر سعرت تقوليهم نابت خوابي توركي ولو مصنحهم زفلاتيهم زرزر عبد توقع عبد الاليت العيز بس حقتارا عبد كالطالي كنقربنا تقراي تسعر وكيلكم صيانة تقراي كاو حارة مريت ناب خلوت زيناتات ابن السجاجر تسفحفعت حيلتات تمكحتي أمحرا مس فاشيشت أبي أحمد بمخان أبي تجراي كل عوار كاب زفتسم الأوان الجميرهم أبي معرب تجراي نتجارو كاب مربتهم بأسجداد كم زفنا أولي فلتيوم نزي إيسب أوي تجبر بزحات تخننو من قست أمريكا دما نتي أرمنيا وسرح مبراس عليت كم زخنة بمحبار تسفحفعت حيلتات تمكحتي أمحرا كاب مريت تجراي نكوتو كم زت حساسبه يذكريوم يخون دامبر اتمفنقال لمون أي تعجتن راديو دمس أمريكا مدبق أنقاط تجرنيا أبز قداي زوارو تصبصاب سعبك قربيوم نمعراب تجراي وريروم زلو تسفحفحتي حيلتات تمكحتي أمحرم قبل لتجارو قدم حموشت أوارح زجمروه مفنقالن كالأوت بدلاتن بزجدد من قدي كم زقت سلم كاب معراب تجراي تمزابيلوم أب كتماشرن داس اللاسة زركبو تفناقلتي حبيروم اللوم أبتا كتما أب زركبا أبيات تمرتن فقدو إقرط للأعوامن زعقبوم لعلي 345 تنشح تمزابلتي كم زركبوم راديو دمسي أمريكا حبيرو لهم زوم وغنات كاب استفلاليو كبابتات معراب تجراي نبرتهم تزميتهم كم زتباررو قاليتهم اللوم ود 65 عمد زخونو أي تبرحان نرقم أبو شمون تقلعون مرحي 10 أبالات سدرانيوم أبطأ كتما حمورا كاب زركب منبريهم تجديدهم نابشرن داس اللاسة كاب زمتو حادثهم كوينو وملوم تولرت تجراي نزخوننا نبرتي ازي نايولك آيت أمحرا مريتيون نابلوم مريتنام اخلنان انسسانا نزميتهم دفئهم أوصيومنا يبلو أي تبرحانم أمحرا جمعتو مليشات العالم سوى تعدد مطوهن مسلمة أكل قينا تحوالهم يوم ويوم متعبد قد أدرعنا نغناني قنون بريد أو تسريتن غالين زورر وفاء تحنكم بحسنة تنواجه شيء أعلانيا أو حتى أو بدأيك موتين يدعم تنارة تنواجه مصوصر وانجر وإذا حريب بدأنا أن نستيجيزين في المتير أي تبرهان نرأم قدمي أمنا بشرن داس اللاسة زمتسو تمزابلتي فقدو أبيات تمرتن ميدان كم زركبو كاب ممزقاب وصائي ردئت كوهاب كم زي رأيون كاب منقستي زرخبو وحاقز كم زي اللاني قلتسوم سبات أبزل على جنكن تساقمن كم زركبو ووسيخم حبيروم يوم هزبي معراب تجراي نزحلفو 4 أوارح أب هدمان وقعزوني زلو زبلو أي تبرهانم كاب حمورا كهادمو كلو أب من قدي ريساتات النار أيو كم زمتون حدز فلت وجبار مسب أيقالهم كفتهم حيزهم انتهادمو بوتهادرات فاشستي أبي كم استقتلونون قريسهم اتهزبي أجو خبهالي كم زي بلو زمت ردئت نهزبي كم زي وهابن أبي كم زأتوون كم زي فلتون زقلتو أي تبرهانم
እቲ ተመዛባሊ ካብ ህዝቢ እንዳስላሰ እናተዋፀ ዝወሃቦ ሓገዝ እምበር ዝብላዕ ዝስተን ዝድቅሰሉን ከም ዘይብሉ ኣረዲኦም ካብቲ ትነብረሉ ከተማ ማይካድራ ብዕጡቃት ኣምሓራ ከም ዝተባረረት ዝገለጸት ድማ ሰናይት ንጉሰ ዝተባሃለት ጓል ተንስተይቲ እያ በዓል ቤታም ኣብ ማይካድራ ብዝተፈጥረ ህውከት ብህይወት ይሃሉ ኣያሉ ከም ዘይትፈልጥን ደቃ ሒዛ ሃዲማ ከም ዝመፀትን ዝሓበረት ሰናይት ዕጡቃት ኣምሓራ 93 ዝኾኑ ተወለድቲ ትግራይ ብሲኖ ትራክ መኪና ጽዒኖም ሩባ ተከዛ ኣስኪሮም ከም ዝደርበይዎምን ኣብቲ ከባቢ ድማ 5 ወተሃደራት ኤርትራ ከም ዝደፈርዋን ትዛረብ ኣነ 4 ቆልዑ ዘለውኒ ሙታይ እዞም 4 ቆልዑ ዝሓንቲ ባሽሽተዋን ተተካን ኣብዛኒ ሃሎት ማለት እዩ ንዛህታን ኣውሪ ካባይ ብሽኩቲ ተመ ሓዋታት ብድሕሪ ገዛ ዝዓረፍና ገዛ ወሲዶም ኣደቂ ሰማን ዳው ኮይኑ ንዓይ መጀመርያ ተተኸታታሊ 5 ወታደራት እንዳተባረ ተሳውባ ገናም ዘ ሕርተ ማዓልቲ ኣባቐኒና ድሕሪ 3 መዓልቲ ብዘዕረፍቱ ቀነና ቀሳውጥዓ ኣከባቢ ማለጠኔ ማለት የማንኛ ጠጋ ብድናይ ስላት ዘንጊ ኣርቲዩ ኣልተፈጎታተትስኒ እቲ ጾታዊ ጥቃት ከቢድ ሳዕቤን ከም ዝሕደረላ እውን ሰናይት ገሊጻላ ሽንዲ ባጣጣርን ማይ ይፈትም እሞዘለኽዎ ኣብ ስደተኛ ቦታ ከም ደቂ ዓደ ከመይ ዝተሰደዱ ዝሕጉድን ሓታ ዝበልዕዋ እምበር ቆልዑ ይገምኑ ዝረኸብኮ ነገር የለን ረድኤት ይመስል ይበሃል ተጸቦ ይለቀኩም ኣሎ ኣብ ገንዛቱ ኣይትገጠን ብዙሓት ከማይ ዝወሓ ኣለዋ ኣብ ማህፀና ብዝወረዳ ጉድኣት ኮፍ ክትብል ስለ ዘይትኽእል ጠጠው ብምባልን ብምንብርካኽን ግዚኣ ከም እትሕልፍን ከም ዘይትድቅስን ትዛረብ ኣስታት 150,000 ነባሪ ዝነበረላ ከተማ ሽረ እንዳስላሰም ኣብዚ ሕዚ ሰዓት ግን ልዕሊ ናብ ፍርቂ ሚልዮን ህዝቢ ተተኣናግድ ከም ዘላን ብበዝሒ ሰብ ከም ዘዕለቕለቐትን እቲ ዝረኸብናዮ ዜና ሓቢሩ ኣብ ምዕራብ ትግራይ ከተማ ማይ ጸብሪ ዝርከቡ ተፈናቀልቲ ኣብ ከቢድ ኩነታት ዋላ እንተሃለው ሕዚ እውን ዓብዪ ሕልምታት ከም ዘለዎም ገሊጾም ብሓይልታት ትምክሕቲ ኣምሓራ ካብ መረበቶም ዝተፈናቀሉ ከባቢ 25,000 ተጋሩ ኣብ ከተማ ማይ ጸብሪ ከም ዝርከቡን ገለ ካብዚኣቶም ምስ ኣዝማዶም ከም ዘዕቆቡ እቶም ዝተረፉ ድማ ኣብ ግዝያዊ መጽለሊ ተመዛበልቲ ከም ዘለውን ትካል ድሕንነት ህፃናት ውድብ ሕቡራት መንግስታት ዩኒሴፍ ገሊጹሎም እዞም ወገናት ዝተፈላለዩ በደላት ከም ዝበጽሖም ሓንቲ ካብዚኣቶም ድማ ካብ ከተማ ቆራሪት ዝተመዛበለትን ናይ ባዕላ ትካል ዝነበራን ብርከይ ነጋሲ ከም ዝኾነት ዩኒሴፍ ዘዋረደ ጸብጻብ ይሕብር ብርከይ ንብረተይ ተዘሚትዩ ፍሪጀይ ወናብረይ ከፍተይ ኩሉ ተወሲዱ እዮም ቅድሚ ምፍነቃል ጽቡቕ ናብራ ነይሩና ሕዚ መዓት ንምንታይ ከም ዘጋጥመና ኣይተረድአንን ክትብል ተዛሪባላ ምስ ስድራኣ ንሓደ ሰሙን ተጓዒዛ ኣብ ከተማ ማይ ጸብሪ ናብ ዝርከብ ግዝያዊ መጽለሊ ተመዛበልቲ ዝበጽሐት ብርከይ ነጋሲ እቲ ዘላትሉ ኩነታት ኣጸጋምን በዳህን ዋላ እኳ እንተኾነ ወዲ 2 ዓመት ውላዳ ሃፍቶም ከይሓምምን ጥዕኑ ተሓልዩ ንኽዓብን ዝኸኣለቶ ኩሉ እናገበረት ከም ዝኾነትን እቲ ትካል ጸብጺብሎም ህፃን ሃፍቶም ናብ ቤት ትምህርቲ ክትሰዶ ከም ዝወሰነት ዝተዛረበት ብርከይ እቲ ንሳት መንያ ዘይረኸበቶ ዶክተር ናይ ሙኻን ሕልሚ ድማ ሃፍቶም ንከግህደላ ከም እትደሊ ሓቢራላ ወታደራዊ ምንቅስቃስ ሰራዊት ትግራይ ኣመልኪቱ ካብ ዝመልከቶም ኣካላት ወጻይ ኣብ ዝተፈላለዩ ማሕበራዊ ሚድያ ዝዝርጋሕ ሓበሬታን መረዳእታታትን ካብ ጥቕሙ ጉድኣቱ ዝዛይድ ብምዃኑ ብህፁፅ ደው ከብል ጻውዒት ቀሪቡሎም ምንቅስቃስ ሰራዊት ትግራይን ደጀን ሰራዊት ትግራይን ኣብ ማሕበራዊ ሚድያ ካብ ምጥቃዕ ኣብ ልዕሊ ህዝቢ ትግራይ ዝበጽሕ ዘሎ ገፍዕን በደልን ዓለም ንክፈልጦ ኣብቲ ተጀሚሩ ዘሎ ሩስን ቃልሲ ዲፕሎማሲ ተጸምቢርካ እጃምካ ምውፋይ ዝያዳ መኽሰብ ከም ዘለዎውን ተሓቢሩሎም ነዚ ተግባራዊ ንምግባር ድማ ካብ ሓራ መሬት ትግራይ ክሳብ ኣብ ወጻእ ዝርከብ ትግራዋይ ተዋዲዱ ክሰርሕ ይግባእ ተባሂሉሎም ኣብዚ ዛዕባ ዘሰናዳእናዮ ዝርዝር ሓበሬታ ድማ ከም ዝስዕብ ክቐርበልኩም እዩ ቅድሚ 5 ኣዋርሕ ወረርቲ ሓይልታት ንትግራይ ወሪሮም ኩናት ኣብ ልዕሊ ህዝብን ትእውጁም ህዝቢ ትግራይውን ምእንቲ ክብርን መንነቱን ምእንቲ ህላውኡን መሰል ዓርሰ ውሳንኡን ናብ ዘይደልዮ ኩናት ተገዲዱ እንትተኣቱም እቲ ፈላማይ ብክቡር ርእሰ ምምሕዳር መንግስት ትግራይ ዶክተር ደብረጽዮን ገብረ ሚካኤል ዝተውሃበ መምርሕን ረዚን ሓደራን ወተሃደራዊ ጉዳያት ሰራዊት ትግራይ ዝምልከት ብዘይካ መንግስትን ካልኦት ዝምልከቶም ኣካላትን ካልእ ዝኾነ ይኹን ኣካል ወተሃደራዊ ጉዳያት ተመልኪቱ ዝኾነ ይኹን ጸብጻብ ክሕልፈ ይፍቀድን ዝብል መልእኽቲ ምስ ጽኑዕ ሓደርኡ ነይሩ ሓንቲ በዛ አጋጣሚ ገልጻ ዝደሊ ወተሃደራዊ ዝምልከት ጉዳያት ማንም ሰብ ክሕልፈ ይኽእል በዘይካ መንግስቲ
كم منجستنا أطرح يزقلص بتن براري زخون ملكتات كلكلي زخون براري بمحبراو ميديان ولا بخالي صتاز ملكت وتادراو غداز ملكت كحلف يولو بسرو منجست طرحي ياطفلت الله منجستون ملكت اكل طرح نزونا زدلي بعلنا انا نجلس بتن زواقع زروات حدث حلفنا يولو زواقع زرواتات بزحلف بزوص ازبال عندل زك زرغنا انت زي خوينو لاز ديسيبلين يرلينا سرعات يدلي كل خفلت الله أبتي أب استفلاليو معرفات استفلاليو ولدوتات زكايدو قالس حزب تግራይ كافتوم قندك عوت زغبرو مخنياتات وتهدراون سرعيتاون مشطر معقاب اتحدن قندن انتخون كابو دمام نق زيبل ناي قالس ديسيبلين نيروم كمني ممر كنديا زبلوم مشطر زتسلفو قالس كاب زوصوم نغزا عمل حسم قريصوم زدربيوم سمت كل زفريت مال زنبره قالس حزب تግራይ حزون اتي سرياتاتو عطيقون مئمانو زصقم مستنكراو سرحيت سرح زلوم حدوش ولدوم زفصمو زلو قيام ازيو زخرعن فنان زسمعنيوم يخون امبر بفلاط يخون بزي فلاط نزيز قبر زلو فتحاو قالس زتعناقفن مشطر سراويتن دجنن تግራይ نتوم مازابق صلات حزب تግራይ بقليلو حليفو زهب ترئيوتات انا ترئيو يبلوم ابز قداي رئيتو كهبونام ززراربنا يموغنات كابقنا اب تعليم زلو ململ مناسيم كساب عبيت عزز سراويت تግራይ كاب فلوي حيل تግራይ كساب ملشا تግራይ كاب دجن سراويت تግራይ كساب اصوار سراويت تግራይ كاب موافر بوتاتات كساب ناي تعليم بوتاتات كاب عمور غايلا سراويت كساب رسون قطم كوينات كاب مركونيا كساب قسلنيا صلايم كوتاس من انتاي يقبر ابي انتاي اللوم من مسمن يوعل ابي انتاي يقبر اللوم مخنياتو قنعنا يكون حاليوت عشنت يكون كفات بزي قدس من قسقاسات سراويت تግራይን حاليوتن لوهاتن دجن سراويت تግራይን جن بقري قصر اب محبراو ميديا كزور يوعللهم ازيم اب محبراو ميديا طراي تدريتو زترف زي كونس اب غلغله سرعات ميدياتاتناون زرأي زلو ترئيوتاتيوم ازيم ستا اما محبراو ميديا تاساسيرو زفطر زلو حغواف يخون اب غله ميدياتاتنا زرأ زلو زي معريت طاقما دوكمنت مبغسيو بزي قدس بغلطوف كرمي غبو يبلوم ابز غداي ريتو كبنا ززراربنا يوم اب محبراو ميديام بنقحات زساتفوم تغاروم كبرفافات تግራይ ተረኺቦም እንዳበልና ዝንጥቆም ዘለና ናይ ቪዲዮ ናይ ፎቶ ቦታታት ምጥቃስ እውን ብጣዕሚ ነቱ ቃልሲ እንዳጎደኦ ይርከብ ነቱ ውሕሉል ዝኾነ ንጹህ ህዝብናም ህይወት እንዳخفلو ይርከብ ስለዚ እዚ ብዘይ ምግባር ነቱ ቃልሲ እውት ክኸውን እጃምና ንወፃ ኣነም ብጊደይ እጃሚ ክውፃ ሙሉእ ጻሪ ይገብረለሁ በኃላፊነት ክንሰርሕ ይግባእ يبللخو أنا جاسوس بابايه يقني لي تግራይ تسعر تግራይ تعوت وشت عدي زغبر زلو ناي سيفيليان ጨፍጫፍ ናይ ጥቃዓት ተቀነስዮ ከም ድማ ዕንወት መሰረተ ልምዓትን መጉሓል ንብረታትን ኣብዚ ዝተፈላለዩ ቪዲዮታት ይወጽዮም እዞም ቪዲዮታት ግን ካብ ፌስቡክ ምዝርጋሕ ሓሊፎም ናብቲ ዝምልከቶ አካል ከይዶም ፍትሕ ዘምጽኡ ስለ ዘይኮኑ ብዝተኻሎም መጠን ፍላይ ኣብ ውሽጢ ዓዲ ኮይኖም ነዚ ጸገም ህዝቢ ትግራይ ንኸቃልሑ ዝጽዕሩ ዘለው ጀጋኑ ኣሕዋትና ናብ ዝምልከቶ አካል ተዝኸይድ ነዛ ናይ ውሽጢ ዓዲ ዘላትን መልእክቲ እዚኣ እያ ናብቲ ናይ በረኻ ዝግበር ዘለው ቃልሲ ድማ ናታትኩም ምንቅስቃስ ናይ ወተሃደራዊ ምንቅስቃስ ዝኣመስሉ ንዓኻትኩም እውን ምንቅስቃስኩም ኣበይ ከም ዘለኹም ቦታ ናብ ሓደጋ ዝእቱ ዓይነት መልእክቲ ዘለዎም ዝወፁ ዘለው ቪድዮታት ካብ ብጾትኩም እውን ይብተኑ ስለ ዘለው ዘየድልዩ ነገራት እውን ይሸልኩ ስለ ዘለው ሓደራ ተጠንቀቁሎም ክንብለኩም ንፈቱ መንግስቲ ትግራይ እውን ኣብዚ ነገር ዝኣድሂቡ ዝምልከቱ አካል ጥራይ ታሪክ ክሰንድ ከም ዘለዎን ሒዙውን ንዝምልከቱ አካል ናብ ባዕላቶም ክወጽ ዘለዎውን እንተኾነ ናብ ዝምልከቱ አካል ኣብጽሖም ብዝምልከቱ አካል ክወጽ ከም ዘለዎን ብዘጋጣሚ ነቶም ዝስልጥኑ ዘለውን ነቶም ኣብ በረኻ ዝኳሽሑ ዘለው ጀጋኑ ኣሕዋትና ብዘጋጣሚ መንግስቲ ትግራይ ክትትል ክገብረሎም እታ መልእክተይ ከመሓላልፍ ይደሊ ሚስጥር ዓወትና ድማ ሚስጥር ምዕቃብን ሕብረትን እዩ ትዋና ዓወትና ዘምጽእ እሞ ሓደራ ብዚኣ ክብል ደሊ ትግራይ ትዕወት ይቀነለይ ናይ ሶሻል ሚዲያ ንጥፈት ብዝምልከት
መብዛሕትኡ ትግራዋይን ደጋፊት ቃልስን ጽቡቕ ምንቅስቃስ ዝገብሩ ነገራት ኣለው ስፔሻሊ ኣብቲ ዲፕሎማሲያዊ ዓወት ምምጻእ ብልክዕ ድማ ንሽተይ ጌጋታት ግን ድማ ዓበይቲ ኪሳራ ተወሳኺ ዋጋ ዘኽፍሉና ስሕተታት ይረኣዩ ኣለው እዚ ታዩ እቲ ኩናት ክጅመር ከሎ ክቡር መራሒና ዶክተር ደብረጽዮን ዝሃቦ መግለጽ ኣለው መምራሕ ኣለው ዝኾነ ይኹን ወታደራዊ ምንቅስቃስ ካብ ዝምልከቱ ኣካል ወፃኢ ምጽሓፍ ኾነ ምዝራብ ኹል እዩ ዝብል እዚ ንምንታይ እዩ ከመይ እዩ ንነፍስ ወከፍ ሰብ መብርሂ መርትዖ ገለ ምምጻእ የድልን መምርሕ ክነኽብር እዩ ዘለና ካብዚ ወፃኢ ካብቲ ዘሎ ግፍዕን ስቃይን ብተወሳኺ ንጸላእ ሓበሬታ ብምሃብ ኢንፎርሜሽን ብምሃብ ተወሳኺ ዋጋ ልክፍል እዩ ዝግበር ዘሎና ሕዚ እውን ተሰማሚዕና ስሕተታትና ኣሪምና ከምቲ ሒዝናዮ ዘለና ብሓድነትና ክንቕጽል እዩ ዝግባእ ክንዕወት ኢና ትግራይ ትስዕር ኣብዚ ዛዕባ መልኪትና ካብ ሓራ መሬት ትግራይ ይኹን ካብ መላእ ትግራይ ዝፍነ ዘሎ መረዳእታታትን ሓበሬታታትን ኣጠቓቕምኡ እንታይ ክመስል ኣለዎም ኣጠቓቕማ ዶክመንት ከም እንታይ ክኸውን ኣለዎ ክንብል ኣብ ማሕበረሰብ ምሁራት ተጋሩ በዓልቲ ሞያ ምእካብን ምውዳብን ሓበሬታም ወይዘሮ ንግስቲ ብርሃኑ ኣዘራሪብናየን ኣለና ዝስዕብ ምላሽ ድማ ሂበናና ኣለዋ ሕዛ ኣብዞም ሚድያ እዚኦም ኣተሓሕዛ ከመይ ክኾን እኒኦ ኢለ ክገልጽ ይደሊ ምክንያቱ እዚ ዓብይ ችግር ኮይኑ እኒኦ ኣብ ሶሻል ሚድያ ብቀጥታ ቅድሚ ምንም ዓይነት ካሊእ ኣካል ምግናዩ ኣብ ሶሻል ሚድያ ምልታን እዩ ሓደ ቪድዮ ወይ ኦዲዮ ወይ እንደገና ሚድያ ኣብ ሶሻል ሚድያ ክልጠፍ ተሎ ለለዎ ተቐባልነት ብጣዕሚ ይትሕት ትዋግኡ ብጣዕሚ ይቕንስ እንድሕር ቀኒሱ እንደገና እቲ ለድልዮ ዓላማ ለይወቕዕ ይቐሪ ማለት እዩ ንምንታይ እዩ ከምዚ ዝኾነሎ ናባዕሉ ምክንያት እኒሄዎ እዩ ኮይኑ ግን እዚ የጋጥም ታዲያ እዚ ከይጋጥም እንታይ ክንገብር ኔና ልብል እንደገና GSTS መስህነዲ በደላት ሲስተም ወይ እንደገና ሲስተም ሰሪሑ ይግና ኣብ ሲስተም እዚ ተፈላለዩ ሚድያታት ክስነዱ ይኽእሉ እዮም መስርሕ እንደገና ኔና ኣብዚ ክስነድ ተሎ ዝተፈላለዩ ዓለም ኦርጋናይዜሽን ሚድያታት ልምልከቶም ኣካላት ወታስ ኩሎም ልምልከቶም ኣካላት ክቕበሉ ዝኽእሉ መስርሕ ስለለና እቲ ልመጽእ ሚድያ ዓላምኡ ክወቅዕ ይሕግዝ ካብ እንደገና ክስነድ ይሕግዝ እዚ ብምፍላጥ ማለት እዩ ለለኹም ኩለኹም ተጋሩ ኣብ ዓዲ ለለኹም ይኹን ኣብ ውጪ ለሓዝኹሞ ቪድዮ ኦዲዮ ና ጭቆናት ህዝቢ ክኾን ይኽእል ና ህዝብና ዝተጨፍጨፉ ክኾን ይኽእል ወይ እንደገና ና TDF ክኾን ይኽእል ካብ ዓዲ ልመጸ ምንም ዓይነት ቪድዮ ቀጥታ ናብ GSTS ክትልእኽዎ ብትሕትና ንጥይቕ ናብ GSTS ምስተላኸ ብተፈላለየ መልክዑ ናብ ልምከቱ ኣካል ክበጽሕ እዩ ጸላእቲ ህዝቢ ትግራይ ኣብዚ ሕዚ እዋን ንዝሓለፉ 5 ኣዋርሕ ንትግራይ ንበይና ካብ ዓለም ነጽኢሎም ኣብ ጸልማት ክትነብር ዋላ እውን እንተፈረዱ ኣብ ትግራይ ይበጽሕ ዘሎ ግፍዕን በደልን ዓለም ንኽፈልጦ ኣብ ምግባርን ክንዲ ዝተኽኣለ ድማ ፍሰት ሓበሬታ ንኸይቋረጽ ዝግበር ዘሎ ጻዕሪ ኣዝዩ ዝሕብን ተግባር እዩ እቲ ኣዝዩ ዘገድስ እውን ንሱ እዩ ነቲ ኣብ ሜዳ ዝግበር ጥምጥም ግን እቶም ምእንተ ህዝቢ ነታ እንኮ ህይወቶም ከይሰስዑ ከወፍዩ ኣብ ኣኽራናት ዓዶም ዓሪዶም ዘለው ሰዋና ኣለዎም ነዚ ዝምልከት ሓበሬታ ድማ ነዞም ጀጋና ክንገድፈሎም ይግባእ ጥራይ ዘይኮነስ ግድን እውን እዩ ካብ ሓራ መሬት ትግራይ ወፃእ ዘለና ተጋሩ ንትግራይ ክንሕግዛ ተደኣደሊና ካልእ ዕሪና ድሚና ዘይሰራሕናሉ ዓብይ ውራይ ኣሎም ቃልሲ ዲፕሎማሲ ኣብዚ ሕዚ እዋን ይትረፍረና ፍሬም ዋላ እውን ዓለም ትስማዕ ኣይትስማዕ ብዘየገድስ ነቲ ኣብ ጸልማት ተዓጽዩ ዝሳቐ ዘሎ ህዝብና ኣብ ቅድሚ ዓለም ድምፁ ክስማዕ መዓልታዊ በቶም በኢድና ዘሎ መራኸቢ ማሕበራዊ ሚድያ ቢልና ከይረብረብና ድምፁ ክስማዕ ምግባር ቀንዲ ተግባርና ክኸውን ይግባእ እዚ ናትና መልእኽቲ ጥራይ ኮነን እንኮላይ ናይቶም ነዚ ጉዳይ መልኪቶም ርእይቶም ክንሕልፍ ዝነገሩና ኣብ ሓራ መሬት ትግራይ ዓሪዶም ዘለው ኣባላት ሰራዊት ትግራይ እዩ ሰራዊት ትግራይ ካብ ቀረባ እዋን ድሓር ኣብ ልዕሊ ፋሽስት ኣብይ ኣሕመድን መሻርክቱን ወታደራዊ ልዕልነት የርኢ ከም ዘሎ ኢንተርናሽናል ክራይሲስ ግሩፕ ዝተባሃለ ጉጅለ ሓቢሩሎም
እትጉጅለ ኣብ ትግራይ ብዛዕባ ዘሎ ወድዓዊ ኩነታት ኣብ ዘዳለወ ጸብጻብ ፋሽስት አብይ አሕመድ ካብ ሰላማዊ ዘተወጻይ ካልእ መማረጽ ከም ዘይብሉ ኣመላኺቱሎም ሰራዊት አብይ አሕመድ ኣብ ወርሒ ሕዳር ንመቐለ ሓዊሱ ዓበይቲ ከተማታት ትግራይ እንትትሕዝ ኣብ ልዕሊ ሓይልታት ትግራይ ወታደራዊ ጸብለልታ ዘርአየ ይመስል ነይሩ ዝበለ ክራይሲስ ግሩፕ ሰራዊት ትግራይ አንጻር ሰለስተ ሓይልታት እናተዋግእ ከም ዘሎን ካብ ወርሒ ለካቲት ንድሓር ዘሎ ምዕባለታት እንትረአግና እቲ ሓይሊ ሚዛን ናብ ሰራዊት ትግራይ ዘዛዘየ ይመስል ክብል ገሊጹሎም ወታደራት መኸተ ትግራይ እናተርንዕን እናዓበይን ዝመፀ ይመስል ዝበለ እቲ ጉጅለም አብይ ዝፈጸሞም ወታደራዊ ምትእትታው ዝፈጠሩ ህዝባዊ ቁጥዕን ኣብ ልዕሊ እቲ ህዝቢ ዝተፈጸሙ ግፍዕታትን ብዙሓት ናብ መኸተ ንኽውሕዙ ገይርዎም ይክብል ጸብጻብ ክራይሲስ ግሩፕ ሓቢሩሎም ፋሽስት አብይ አሕመድ ወታደራዊ ልዕልነት ከረጋግዕ ከም ዘይኽእልን ካብ ሰላማዊ ዝርርብ ወጻኢ ካልእ መማረጽ ከም ዘይብሉን ዝሓበረት ጉጅለም ኩሎም ሓይልታት ንግዚኡ እውን እንተኾነ ተጻብኦታት ጠጠው ኣቢሎም ሰብኣዊ ሓገዝ ናብ ኩሉ ንክባጻሕ ንኽገብሩ ምዒድሎም ፋሽስት አብይ አሕመድ ባዕዳው ሰራዊት ውልቀ መላኽ ኢሳያስ አፈወርቂ ካብ ትግራይ ክወጽእ ይምባሉ ዘይእመንን መደናገር ዘረባን ከም ዝኾነ ቴሌቪዥን አልጀዚራ አፍሊጥሎም ፋሽስት አብይ ካብቲ በጽሖ ዘሎ ዓለም ለኻው ጸቕጢ ንምምላጢሉ ባዕዳው ሰራዊት ውልቀ መላኽ ኢሳያስ አፈወርቂ ካብ ትግራይ ክወጽእ ዋላ እኳ እንተበለም ብተግባር ግና ሓደሽቲ ሰራዊት ውልቀ መላኽ ኢሳያስ አፈወርቂ ብበዝሒ ናብ ትግራይ እናኣተው ከም ዝኾኑ ማርቲን ፕላውት ዝተባሃሉ ተመራማሪ ቀርኒ አፍሪካ ብምጥቃስ አልጀዚራ ሓቢሩሎም ከም ዋና ሰናዳይ መጽሔት አዲስ ስታንዳርድ ዝተጸዳለ ለማ ድማ ሰራዊት ውልቀ መላኽ ኢሳያስ ካብ ትግራይ ክወጽእ ዝብል ዘረባ ፋሽስት አብይ ተኣማንነት ዘይብሉን መደናገርን ሽርሕን እዩ ፋሽስት አብይ በዘይካ ትግራይ ኣብ ካልኦት ከባቢታት ኢትዮጵያ ብፍላይ ድማ ኣብ ኦሮሚያ ህዝባዊ ተቃውሞ የጋጥሞ ከም ዘሎን ነዚ ንምብዳህ ሓገዝ ሰራዊት ውልቀ መላኽ ኢሳያስ ከም ዝደሊ አልጀዚራ ዘዘራረቦም እቶም ተንተንቲ ፖለቲካ ሓቢሮም ኣለዉ በዚ መንጽር ፋሽስት አብይን ውልቀ መላኽ ኢሳያስ አፈወርቅን ክሳብ መወዳእታ ከም ዘይፈላለዩ ድማ እቶም ተንተንቲ ገሊጾም ኣለዉ እምባርከስ እዚ ኸበርኩም ተመልከትና ካብ DW ኢንተርናሽናል ነዝዕለት ዝበልናዮም ዜናታት እውን ኣብዚ ዛዚምና ኣለና ስለምክትታልኩም ኣመስግና ክንፍለይኩም ትግራይ ትስዕር ሰላም